أبزار ጫውጫውታን ትክ ሞተር ሳይክል ዘመልአ ከተማ ካምፓላ ጽላሎት ወይ ጥራያ ትፍለጠኒ ስመይ ሳባዩ አብዚ ካብ ገዛ ናብ ገዛ ካብ ጎደና ናብ ጎደና ክላወ ከለኹ መንነተይ ኣብትና ኤርትራ ብሩህ ፀሓይና ያስመራ ዝሕል ንፋስን ተሪፍ እዩ ሎሚ ግን ነቲ ውሽጠይ ዝወርዖ ዘሎ ስቕታ ሰይረ ታሪኸይ ክነግረኩም እዩ ኩዕሳ ካብ ኣስመራ ጀሚሩ ከም ዝኾነ ንእስቲ ኤርትራዊት علمي عابي نيرو تمرتي ودي السراح كسدراك حجز بسلام كنبر طراي نيرو اتتمنيتي جن جزي صلاي خويننا اتي موداتا زي ولو هاغراو اغلغلوت اتتسفا زي بلو نابرا نتينا وشتي زنبرنا منبار دليت اصلمتو حدليتي ندي كيتفانخوا حيدت سنق حيزه دوب سغرو شعوتنا سدت غعزو جما نوح نبره ناف سودان دربدا زحلفو مكرا بقالات زغلص اي نبره اتي رحاص استميت العلو كل دما اتيك عمرها زرص فرحي كتحزدي ويس بهوت كحلف زبل حتى مسالل موتن هيوتن كوينو يساغين نيرو كاب سودان تبغيسه بدوب سودان ابلنا اوغندا كبصح اوارح وسيدله كمفالا مس بصحو مجمريا غزي تسفا زبل قالاو عمري تقرصه سلام سفنا كتما زچفچف وتادر زيبلا زسر سب زيبلا غنا خاتي سلام طراي كم زي يبقى خرداني نوح وسدله اب كمفالا زمد يبلين متعبيتون بزح ايبلين حزاز مصخو حدات كنزب اوشت سمونات تصنقا مجمرتيا اب حدن اشتي بيت مغوي سرح رقب كابنغو كساب مشت محصابق حمد صراين تزوهبن دمزغن خراي غزا يكون يترفس نحنت معان زخون وصاتات كخشفنا يخل ورحي حليفو خلاي ورح مسمصات اتوناني غزا كابت نوركو صغاغع زبل كفلي كوصاني مخانو اطنققني سرح كغير كم زلن دما مكوركو ግን ማንነት ወረቀት አይዲ ስለዚህ ነበረኒ ማዓጾ ሁሉ ተዓጾን ሓደ ምሽት ኣብ ጎድናታት ከባላጋ ኮፍ ኢለን ከለኹ ሓንቲ ኤርትራዊት ጓል መጻት እንሞ ንሳድሮበት መንገድ ዝሓለፈት ያ ሳባ ጥሜትን ክራይ ገዛን አይጽበዩኒ በለትኒ አይኔ እንዳጠመተት እንታይ ክገብር ትብሊ ኣለኺ ኢለ ሓተትኩዋ ንሳ ድማ ናብቲ ቀይሕ ሰማያዊ መብራህቲ ዝመልኦ ባራት ኣመልከተትኒ شعو ليتي حفرتين كبرتين او وشتي صندوق حشقه نمجمرتا غزي كنفريته خحله زي لمدكو حصير كدان تخلينا نابتي باراتو لبي كم كبرت وقع نبرت نفسي كشيت كلهو نتيا بسمرا زغدفكو نصو حلمي ايو تقاريصني مجمريا حنت ليتي ترايا كراي خف غزا كخفل ترايا الى النفس يا منكوا غنا خسدت كم عزقتيو حنساب مترغصكايو نات حلكا ايو زغيت كابتاليت اتي اجميرو اتي نهيوتي زطفا سراح ناي منبار انكو منقد يكون لومي امونغو اتي زمنه هيوتن اتي زنبرو زلو مرير حقن تاركيرا لو سبات كرين خلو امن زرا طرايم زري وشتاي زفلت كن يلن وشتاي كن غنا اتا اباس مرا بتسفا زوصت نسي قال الله ذا ከተማ ካምፓላ ንስጋይ ተበር الله نفسي كن كسام معسكم تحو كم زحلوا ايفلطن أبتسأل ما زمول أنا برا يوناس سبها لإرترا ورغو نسون عيف ولي سب كوين ورترعين بقام قاي زارب حسامي زردا كابزينا برا كوبس أكي زبر تسفى الزر علي نبر بجمرة جزي أبسدت جيم صلال رخيبة إلى حسب مسوق نبر جمركو جناخه تسأل المقابر هوتي كون مقانو عيفلت كونير يوناس صراحة أي نبر دحري حس الجزي اتنا حسوت فورو جزء كير أنا كلولك ينسخي إتجنزب نعيك تركبنا قالك كبل جمر مع توليت دخيمة توارد نفسي شيء تزمت أو حدة شيلين أوغندا أب إيد كاب إيديك من تلان جمر حنت سنتين كي ترفتي وسطا نمس أنا خن عقوة إنا يبلني نسوجن أب مستن عترانا نوع ولا نبر أنا دما بفقر سلز عوركو أيفالون كل أيك ألكم حدا ليتجن سبنته إذا كتكت في السامة تفسمه يناس مش حدا عركو ناب غزا مصا زي عركي بتعم صقيمو قالو حق زيبلني كساب زرداني غزي وسدلي تافقاري زبلو نبركو سب مش عركو ركب خغبر اگدلني كمي غيركا الى كبكي جمركو نسو بجن بچكانه ገንዘብ ተቀቢለየ كتغبريو አለك ኢሉ አፈራራحني
ሽዑ ይውትን እሽተይ ተሪፉን ዝነበረ ናይ ሰብነት ክብሪ ዝተጋሃሰ እቲ ዘፍቅሮ ዝነበርኩ ሰብ ናይ ገዛ ርእሱ ደላላ ኮይኑ ጽንሐኒ ጭካና ኣብኡ ኣያውቃዕን መሓሱ ናብ ገዛ እናምጽ ቢራ ይጋብዝዎ ስለ ዝነበሩ ንሱ ድማ ምእንቲ እቲ ሰትያ ቢራ ዝበልዓ ምግብን ክብል ንዓይ ከም መኽፈልቲ ይጥቀመለይ ነበር ንዓይ ሒስኩምዋ ሕደሩ እናበለን መሓሱ በነጻ ሕሊፍ ይህመኒ ኣብቲ ጸልማት ክፍሊ ምስቶም ዘይፍለጡ ሰባት ክሳቐ ከለኹ ዮናስ ኣብ ግዳም ኮይኑ ምስ ካልእ ይስሕቕን ይዛረብን ነበር ሽዑ ሞት ካብዚ ህይወት ዝሓይሽ ኮይኑ ተራእየኒ ኣብዛ ጋን ዝኾነት ከተማ ዕቕባ ዝደለኹ መሲልኒ ግን ናብ ስኡኤል ተደርቢ ሕጂ ስጋይ ጥራይ እዩ ዘሎ ስምዒተይ ሞይቱ ኣብ ዓይኒ ዮናስ ፍቕሪ ዘይኮነ ገንዘብ ጥራይ እዩ ዝረአ ንሱ ንዓይ ከም ሰብ ዘይኮነስ ከም ሓንቲ መፍረየት ገንዘብ መኪና እዩ ዝረአየኒ ካብኡ ካሃድም ሓሲበ ግን ናበይ መንነት ወረቐት የብለይ ገንዘብ የብለይ ዝፈልጦ ሰብ የብለይ ለይቲ ኣብቲ ጎደናታት ካምፓላ ዶ ምስ በልኩ ንሰማይ አንቃዕሪረ እጥምት እታ ኣብ ኣስመራ ዝነበረት ወርሒሎም እውን ኣብ ሰማይ ኣላ ንሳ ግን ገና ንጽህቲ እያ ኣነ ግን ረኺሰ እቲ ዝኸፈአ ቃንዛ እቲ ጓና ዝገበረኒ ግፍዒ ዘይኮነ እቲ ናተይ ዝበልኩዎ ሰብ ክሸጠኒ ክበልዓኒ ከሎ እዩ ኣብ መንጎ ተስፋን ምቁራጽን መንባርን ዘሎ ገመድ ተንጠልጢሉ ኣሎ ካብዚ ዓዘቕቲ እዚ ዝወፃ ኩሉ መዓልቲ ክመጽእ ዶ ይኸውን ዝብል ሕቶ ኣብ እምሮይ ወትሩ ይመላለስ እቲ ህይወት ካብ መዓልቲ ናብ መዓልቲ እናገለደ ኸደ ዮናስ ሕብረት ዝበሃል ካብ ገጹ ጠፍአ ሓደ ምሸት ኣብ ሓደ ካብቶም ዝኸፍአ ናይ ጨላም ገዛውቲ ካምፓላ ሰለስተ መሓዙ ሒዙ መጸ ኩሎም ሰኺሮም ነበሩ ሎሚ ዝዓርከይ ቪዛ ረኺቡ ክወፅእ ስለ ዝወፅእ ዘሎ ክነብዕለሉ ኢና በለኒ ብጭካነ እናስሐቐ እቲ ምብዓል ንዓይ ከም መንበሪ ምሕጉስቶም ክጥቀሙለይ ምዃኑ ፈለጥኩ ሽዑ ለይቲ ብውሽጠይ ይጸለኹ ኣምላኸይ ካብዛ ምድሪ ወሰደኒ ኢለ ተማሃለልኩ እቲ ዝወረደኒ ግፍዒ ካብ ዓቕሚ ሰብ ንላዕሊ ነበረ ዮናስ ኣብ ጥቓይ ኮይኑ ቢሩኡ እናሰተየ ንዓይ ግን ከም ግኡዝ የርእየኒ ነበረ እቲ ዝገደደ ግን ጽባሒቱ ንግሆ እቲ ዝበልዓናዮን ሰተናዮን ኩሉ ብናይ ትማሊ ሰራሕኺ ተኸፊሉ እዩ ስለዚ ገንዘብ የለን ምስ በለን እዩ ንሱ በነጻ ክሰትን ክበልዕን ኣነ ስጋይ ነብሰይን ክህብ ሽዑ እዩ ኣብ ውሽጠይ ሓደ ነገር ተሰበረ እቲ ዮናስ ዝነበረኒ ፍርሒ ናብ ዓብዪ ጸሊእ ተቐየረ ሓደ ንግሆ ዮናስ ሰኺሩ ደቂሱ እንከሎ ኣብ ሓንቲ ዝተሰበረት መስትያት ገጸይ ተዓዘብኩ እታ ጽብቕቲ ብርህቲ ተስፋ ዝነበረት ጓል ኣንስተይቲ ኣይነበርኩ ኣዒንተይ ዓሚቑ ጸሊም ተኸቢቡ ከንፈረይ ቆሲሉ መንፈሰይ ድማ ዓጺዩ ሳባ እንታይ እኺ ትጽበይ ዘለኺ ኢለኒ ነብሰይ ሓተትኩዋ ሞት ክመጽእኒ ድዩ ወይስ ንስኺ ናብ ህይወት ክትምለሲ ካብዚ ገዛ ክወፅእ ከም ዘለኒ ወሰንኩ እንተቐተለኒ ቅተለኒ ካብዚ ናብራ ግን ክገላገል ኣለኒ ዮናስ ሰኺሩ ደቂሱ ስለ ዝነበረ እታ ንዓይ ክሕልወኒ ኢሉ ዝሓብኣ ወረቐት ሪፊጂ ካብ ወረቐት ስደተኛታት ወይ ድማ ሪፊጂ ስቴሽን ካብ ትሕቲ መተርኣሱ ብጥንቃቐ ሰረቕኩዋ ሕዝያ ዝነበርኩ ሓንቲ ተወሳኺት ቀምሽ ኣብ ከበር ሓኒቐ ብስቕታ ካብ ገዛ ወጻኹ ናብ ዘይፍለጥ መንገዲ ኣብ ጎደናታት ካምፓላ ክጎይ ጀመርኩ ናበይ ክኸይድ ከም ዝኽእል ኣይፈልጥ ነይረ ኣብ ኣእምሮይ ዝመጸኒ ሓደ ነገር ጥራይ እዩ ካብ ዮናስ ምርሓቕ ካብ ዝኾነ ሞተር ሳይክል ቦዳ ኢለ ሒዘ ናብ ኤርትራውያን ዝበዝሕሉ ከባቢ ንሳምቢያ ከድኩ ኣብ ሓደ ቤተ ክርስቲያን ኣትየ ኮፍ ምስ በልኩ ንሰዓታት በኸኹሞ ነቲ ኣዋርሕ ተዓቢጡ ዝነበረ ቃንዛ ከም ውሕጅ ወረደ ሓንቲ ብዕድመ ዝደፍአት ኤርትራዊት ኣደ ኣብ ጥቓይ መጽአን እንታይ ኮይንክ ዛጓላይ ኢለን ሓተታኒ ንፈለማ ግዜ ሓቂ ተዛረብኩ እቲ ኩሉ ዝሓለፍኩ ሕሰም እቲ መከራ እቲ ብዮናስ ዝወረደኒ ግፍዒ ዘርዘርኩለን እተን ኣዶ ኣይተፍርሒ ደጊም በይንኺ ኣይኮንክን በላኒ ናብ ሓንቲ ደቂ ኣንስትዮ ስደተኛታት እትሕግዝ ትካል ኤንጂኦ ወሰዳን እሞ ኣብቲ ትካል ኤንጂኦ ንመጀመርታ ግዜ ብሰላም ዝደቀስኩላ ለይቲ ኣይርስዓኒ ፍርሒ ግን ገና ኣይገደፈነን ነይሩ ማዕጾ ኳሕ ክብል ከሎ ዮናስ ዝመጸ ኮይኑ ይስማዓኒ ድምጺ ሞተር ሳይክል ክሰምዕ ከለኹ ረኺቡኒ ኢሉ ይስንብድ እተን ኣብቲ ትካል ዝነበራ ማሕበራዊ ሰራሕተኛታት ሶሻል ወርከር እውን ሳባ ኣብዚ መን እዩ ዝፈልጠኪ ደጊም ንስኺ ናጻኢኺ እናበላ የጽናዕናዓኒ ነበራ እቲ ዝኸበደ ነገር እቲ ዝነበረኒ ስነ ኣእምራዊ መጉዳእቲ ትራውማ ንምሕካም ነብሰይ ክጸልኣ ጸኒሐ ከመ ኢለ ነቲ ኩሉ ግፍዒ ተዓጊሰዮ ከመ ኢለ ነብሰይ ክሳብ ክንድኡ ኣዋሪደያ እናበልኩ ንርእሰይ ወቕሳ ነበርኩ ግን
እቶም ኣማህርቲ ወይ ድማ ሳይካትሪስት ናይቲ ትካል ዝነበሩ እቲ ዝገበርክዎ ንምንባር ዝተገበረ ቃልሲ እምበር ናትኪ ጥፋኣት ወይ ድማ ፈቲኽ ዝገበርክ ኣይኮነን እናበሉ ቀስ ብቐስ ክብረይ ክምለሰለይ ሓገዙኒ እቲ ትካል ደቂ ኣንስትዮ ዝኸውን ናይ ኢድ ስራሕ ስልጠና ይህብ ነበረ እሞ ኣነ ድማ ስፌት ክመሃር መረፅኩ እታ መኪና ስፌት ክሰፍያ ከለኹ ነቲ ዝተባጣጠሰ ህይወተይ ብሓድሽ ፈትሊ ሰፊዮ ከም ዘለኹ ይስማዓኒ ነበረ ኣብቲ ትካል ንሰለስተ ወርሒ ምስ ፀናሕኩ ዮናስ ክደለኒ ከም ዝፈተነ ሰማዕኩ ናብ ኩሎም መሓዝቶይ ደው ኢሉ ገንዘበይ ሒዛ ጠፍያ ክቐትላ እየ እናበለ ይፍክር ይፈራርሕን ከም ዘሎ ድማ በፂሕኒ ነበረ ሽዑ ግን ኣነ ካልእ ሰብ ኮይነ ነይረ ዮናስ ዘይኮነ ስንሕልና እየ ዝፈርሕ ነይረ ኣብቲ ሰዓት እሱ ቁጥር ቴሌፎነይ ቀይረ ካብቲ ናይ ቀደም ከባብታት ድማ ብሙሉእ ረሓብኩ ሎሚ ኣብ ሓንቲ ንእሽተይ ትካል ስፌት ተቆፂረ ይሰርሕ ኣለኹ እቲ ዘምፅኦ ገንዘብ ውሕድ ይኹን እምበር ናተይ ብርሃፀይ ዘምፃኽዎ ብክብረይ ዝረኸብክዎ ገንዘብ ዮናስ ዝምንጥለኒ የለን ዮናስ ንመሓዝቱ ተጠቐሙላ ዝብለሉ ዕድል የለን ምሸት ምስ ሰብ ኮነ ኣብቲ ፅርግያ ካምፓላ ክጓዓዝ ከለኹ ነተን ገና ኣብቲ ፀልማት ዘለዎ ኣዋልድ ክርኢ ከለኹ ልበይ ይነብዕ ብዙሓት ከም ሰብ ዘይኮነስ ከም ስጋ ዝጥምታ بدلالو تتاليلا بناي حاتوت أفكارتن دستاللا أوالد كم زلوا تاريخي كنجرن دلي كابت عزقتنا موتا إكاليو إلى كمسكر دلمو لومي أبكم فلا تعقب الله سدت جنا مريري مسأية دما جنا نصور أيقونة جنا خا حنتي عبي نجرت مهركوا كبري كابزقونا جنزوي كابزقونا العلي كبري تبيونا زوردني بسلا أبسجاي كترفي خالي نبسيجن حويا كابتا سجاءت شيء زنابرة باريا نافتا بقولوتا أتم حدر ناس عسب كوينة إن تغيرنا الله صحي كان باللومين عاي تبرها لا تاريخين كلن إتن تسفاز قرص أن كلن إتن بسبات تبلعن دقي من قد يلن زبلا أوالد ممهارك قوان تسفا قبر هوتي كابتي زودقنا لهم العالية أنا تلعلا الله دقيم لما يودقنا تفتسامن